راديو إيرنا عزوز سلامتنا تقبلوا أبسفل علي كورنعات عالم كوينكم نمدبات راديو إيرنا تكتاتلو زخبركم سمعتنا نايلوم ربع كل تمسكرم كل تشعن إسران فنوى راديو إيرنا كموتروب زينا يجمر فلما أرستاتو حبرت أوروبا أب مقتل بدا كورونا فيروس هاجرات إيجاد زوعل نايسوسا مليون يورو حجز أبركيتو أب كسلات تاكسب زرقاقا نهيوتو تقوان أواج تناويحو سعود عرب أب يمنا وافراتو زتنحت أزاز سراويت كاب سلطانو سوغيغاتو راديو إيرنا ناتا دمت إيرتراويان علتاو زينا حبرت أوروبا أب مقتل بدا كورونا فيروس هاجرات إيجاد زوعل نايسوسا مليون يورو حجز ممدابو أفليتو أب أديس أباز مدبرو وكيل حبرت أوروبا يوهان برغستام بسالسان حدن نحس أبزهابو مبرهي 3.5 مليون مجأفن أفنجان ماسكتاتن غوانتن لعلي 100 شح مزففن مكايرن 7 شح ممرمري كورونا فيروس شمونت تنكأساقستي لاباراتوريتات 24 أمبولانساتن زتقالليو እቲ ሕብረት ተቀዲሙን ንተመሳሳሊ መዓላ ዘገልግል ንሃገራት ዞባ በተናጸልን በመንገዲ ኢጋድን ዝተፈላለየ ሓገዝ ከበርክት ጸኒሕዮ ኢጋድ ኤርትራ ትርከቦ 8 ሃገራት ዞባ ዝሓቆፈ ዞባ ውድብ እኳ እንተኾነ ኤርትራ ንጡፍ ኣባልነት ከም ዘይብላ ይፍለጥ ኣብ ከሰላ ጸኒሑ ዝነትግ ዘሎ ቀቢላዊ ግጭታት ክሳብ ዝሃድእ ኣቀዲሙ ዝተኣወጀ ናይ ህፁፅ እዋን ድንጋጌ ንተወሳኺ 3 ወርሕ ተናዊሑ እቲ ናይ ህፁፅ እዋን ኣዋጅ ክነዋሕ ዝተወሰነሉ ምክንያት ዝሓለፈ ሰሙን ኣብ ከሰላን ዝተኻየደ ግጭታት ትግምግም ኮሚቴ ጸብጸባ ናብ ቀዳማይ ሚኒስተር ዓብደላ ሓምዶቅ ድሕሪ ምቕረባዮ ሚኒስተር ውሽጣዊ ጉዳያት ሱዳን ሌተናንት ጀነራል ኤልጠሪፍ ኢድሪስ ነቲ ናይ ህፁፅ እዋን ኣዋጅ ድሕሪ ምትሕልላፉ ብሓይሊ ፖሊስ ዝቆመት ጸጥታ ከተማ ከሰላ እተረጋግጽ ፍልይቲ ኣሃዱ ቆይማ ከም ዘላ ኣፍሊጦ ኣብ ከሰላ ዝሓለፈ ሰሙን ብጉዳይ እምሻም ሓድሽ ኣመሓዳሪ ብዝምልከት ኣብ መንጎ ቀቢላታት ቤን ዓምርን ሃደንደዋን ብዝተኻየደ ግጭታት ሓያሎ ሰባት ከም ዝተቐትሉ ይፍለጥ ሓድሽ ተመዚዙ ዘሎ ኣመሓዳሪ ከሰላ ሳልሕ ዓማር ካብ ቀቢላ ቤን ዓምር ደገፍ ክረክብ እንከሎ ዓበይቲ ዓዲ ብሄረ ቤጃን ሃደንደዋን ይቃወምዎ ኣለው ብሰንኪ ዝካየድ ዘሎ ግጭታት ድማ እቲ ኣመሓዳሪ ዛጊትና ብዝተመደበሉ ቦታ ስራሕ ክኸይድ ከም ዘይከኣለ ይግለጽ سعود عرب أب يمنا وافراتو تصنحت العلوي أزاز سراويت كاب سلطانو خمس سقوقتو أفليتا نقول سلمان بن عبد العزيز آل سعود أبزا محلالفو تأزاز إن ليتنانت جنرال لؤود فهد بن تركي كاب زنبرو مزنس زباررولو مخنيات بلشونا مخانيو تقيسو اتنكوس نت جنرال ترايزي كونا نودون كاب زنبرو كالمزنت بتمساسا لخسي العلوالو مسواق زوم كل التقبلات نقصاو بيتسب بلشونا مخانو نكسنت هاجر كوانت تقسى ات جنرال نوراس عرات محمد بن سلمان سقات كخوني خيلي بزبل مخانو كالوت وجنات تانتاتهم يهبو كالوت سموم زي تقسو أزز سراويتون مس بلشونا بزتححز متصراي كايدلهم كم زلو تحبيرو ودي 84 عامت كوين زلو نقص سلمان تسرعون زنبرة مسرح مسجار سلطان بمقطعي نودي 35 عامت ودو محمد بن سلمان وراس عرات كخون دحر مرقحو كقاومو ويسقات كخونو يخليهم نزبلهم عسرتات أبالات نقصاوين بيتسب بغص بلشونا غمز أسروميو تقاليتو إزي قبل علي جنرال فهد بن تركي تمسريتو زلو خص دما مقصلتاناتو مخانو تنتانتات يوهابو الله بسعود عرب تمريحو كاب كل التشحن 15 حيزو أب يمن زكايد زلو كينات وتهدروا عاود كحفصو زي كأللو مخنيات حدا بلشونا أزز سراويتي زبل معزمزامات كوغن سعود عرب كسمع تنحيو زخبركم سمعتنا زينا أفسفت إمولا راديو إيرنا ناتا دمت إيرتراويان داغماي سلامتنا تقبلوا زخبركم سمعتنا قتيلو زقرب مدبنا بعوت أرقاي زدالو أفريقيا أبسو موزيك خون سنة مكتال ليبيا كينات بدرون أب مجمر تورحي نايزي حزنا يوزلنا عمت ب4 تقري ساعة 9 ناي مشت أب كتما تريبولي أسات 5 من السياد حدث تتعلمو تسريعهم ناي سلفوت تهدرو تعليم كايدو نيرم علماي نتوم عدك زين برم تعلمو منظور مانكيدلو تزازب زهبولو كالإيت تعلمون زتوهبهم تزازب سفتمولو زنبرهم موت بزمت زي تبهال ميسايل أب مأكل تعلمو بمعلاب تفنجيرو اتي أب كتما تريبولي أب زركب معسكر وتهدراوي أكادام استخايدة ناي ميسايل مدقعتي زنبرهم موت بسي CCTV مالتني حلوة مكتاتلي كاميرا قرص انكالو
ካብቶም መብዛሕትኦም ትሕቲ ዕድመ ዝነበሩ ተዓላሞ እቶም 26 ብኡንብኡ ክሞቱን ከለው ሓያሉ ድማ ቆሲሎም እቲ ኣብ ልዕሊ ተዓላሞ ብውድብ ሕቡራት ሃገራት ዝድገፍ ብቀዳማይ ሚኒስተር ፋይዝ አልሳራጅ ዝምራሕ መንግስቲ ሃገራዊ ስምዕ ዝተኻየደ መጥቃዕቲ ታሽዓይ ወርሑ ሒዙ ክነሱ ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን ኣብዚ ሕጂ እዋን ሊብያ ኣብ ክልተ ዓበይቲ ሓይልታት ማለት ንርእሰ ከተማ ትሪፖሊን ከባቢአን ዝቆጻጸር ብቀዳማይ ሚኒስተር ፋይዝ አልሳራጅ ዝምራሕ መንግስቲ ሃገራዊ ስምዕ ከምኡውን ንዝበዝሐ ደቡባውን ምብራቃውን ክፋልቲ ሃገር ዝቆጻጸር ብማርሻል ከሊፋ ሓፍታር ዝምራሕ ሃገራዊ ሰራዊት ሊብያ ተመቒላላ ዝበዝሕ ግዜ ኣብ ልዕሊ ሰራዊት መንግስቲ ሃገራዊ ስምዕ ዝካየድ ወተሃደራዊ መጥቃዕቲ ሰራዊት ከሊፋ ሓፍታር ተቐዳዲሙ ሓላፍነት ናይ መጥቃዕቲ ዝወስድ ነይሩ እንተኾነ እዚ ናይ ጥሪ መጥቃዕቲ ብሰራዊት ሓፍታር ከም ዘይተኻየደዩ ኣብ ዘውፅኦ መግለጺ ሓቢሮ እቲ ናይ ሚሳይል መጥቃዕቲ 26 ሰባት ቀቲሉ እኳ እንተኾነ ገዳያት እቲ መጥቃዕቲ ወተሃደራት ኣብ ልዕሊ ክኾኑ ዝዕለሙ ዝነበሩ ተዓላሞ ዝተኻየደ ብምዃኑ ኣብ ልዕሊኡ መርመራ ንምክያድ ግዜ ከጥፍእ ዝደለየ ኣካል ኣይነበረን እንተኾነ ናይቲ መጥቃዕቲ ዝተኻየደሉ ሚሳይል ስብርባር ተኣኻኺቡ ብመልክዕ ቪድዮ ድሕሪ ምዝርግሑ ቢቢሲ ዓይን ኣፍሪቃ ማለት ቢቢሲ ኣፍሪካ ኣይ ኣብ ልዕሊ እቲ ዝተዘርግሐ ቪድዮን ብመንገዲ ሳተላይ ዝተወስደ ኣሰኣል ብምውሃድ እቲ ሚሳይል ብኸመይ መንገዲ ተደርቢዩ መን ደርቢዎ ካበይ ሃገር ተገዚኡ መን ሃገር ገዚኣቶ ክፍለጥ ተኻኢሉሎ ብመሰረት ቢቢሲ ኣፍሪቃይ እቲ ዝተተኮሰ ሚሳይል ብሉ 47 ዝተባህለ ኮይኑ ካብ ድሮን ናብ መሬት ዝትኮስ ስራሓት ቻይና ሚሳይል ከም ዝኾነ ተረጋጊጹ እታ ንዑ ዝተኮሰት ድሮን ድማ ዊንግሉንግ ዝተባህለት ስራሓት ቻይና ከም ዝኾነት ክፍለጥ ተኻኢሉ ኣብቲ ጉዳይ ብዝተገብረ ዕሙቕ መጽናዕቲ እታ ድሮን ይኹን እቲ ሚሳይል ሕቡራት ኢማራት ዓረብ ካብ ቻይና ዝገዝኣቶ ከም ዝኾነ ኢማራት ካብ ቻይና 15 ሚሳይል ክስከማ ዝኽእላ ድሮንን 350 ናብ ሰብ ክትኮስ ዝኽእል ጸረ ታንኪ ሚሳይላትን ብምግዛእ ናብ ሊብያ ኣእትያቶላ ሕቡራት ኢማራት ዓረብ ብማርሻል ከሊፋ ሓፍታር ንዝምራሕ ሃገራዊ ሰራዊት ሊብያ ንምሕጋዝ እቲ ጸረ ነፈርቲ ሚሳይላትን ካልእን ዝርከቦ ጽዋር ብመንገዲ ግብጽያ ናብ ሊብያ ከም ዝኣቱ ገይራ እተን ተሰከምቲ ሚሳይል ዝኾና ድሮናት ድማ ኣብ ዶብ ሊብያን ግብፅን ኣብ ዝርከብ ሲዋ ዝተባህለ ማዓስከር ሓይል ኣየር ዓሪደን ከም ዘለዋ ካብ ሳተላይት ዝተወስደ ስእሊ ይሕብር እተን ድሮን ናብ ውሽጢ ሊብያ ብምእታው ንምልእቲ እቲ ሃገር ዝሽፍን መጥቃዕትታት ከም ዘካይዳ ብተወሳኺ ብጭብቲ ተረጋጊጾ በዚ ምክንያት እቲ በርባዕተ ጥሪ ሰዓት 9 ናይ ምሸት ኣብ ወተሃደራዊ ኣካዳሚ ዝተኻየደ 26 ተዓላሞ ዝቐተለ መጥቃዕቲ ካብ ቻይና ብዝተገዝአ ሚሳይልን ድሮንን ብሕቡራት ኢማራት ዓረብ ዝተመወለ ካብ መሬት ግብፂ ዝተበገሰ ብናይ ወፃኢ ሓይልታት ዝተገብረ ስርሒት ከም ዝነበረ ክረጋገጽ ተኻኢሉ ኣብ ሊብያ ኣብዚ ሕጂ እዋን ሰራዊት ሓፍታር ይኹኑ ሰራዊት ፋየዝ ዝተፈላለየ ዓይነት ድሮናት ብምጥቃም ኣብ ንሓድሕዶም መጥቃዕትታት የካይድለው ገለ ካብኣተን ሞባይል ቴሌፎን ብምጥቃም ዝሰርሓ ከም ኣስተኳሽ ዝጥቀሙለን ንኣሽቱ ድሮን ካብአን ዕብይ ዝበላ ስትራቴጂካዊ ስእሊ ዘልዕላ ናይ ቴሌፎን ሲግናልን ወተሃደራዊ ዒላማ ከለልያ ዝኽእላ ኦርላን 10 ዝተባህላ ስራሓት ሩስያ ቲቪ 2 ዝተባህላ ብጨረር ተመሪሑ ዒላማ ዝሃርም ሚሳይል ዝስከማ ስራሓት ቱርኪ ከምኡውን 1500 ኪሎ ሜትር ዝጓዓዛ 12 ሚሳይል ክስከማ ዝኽእላ ስራሓት ቻይና ዊንግሎንግ ኣብ ስርሒት ይርከባ ነዚ ኣመልኪቱ ወኪል ተልእኾ ሕቡራት ሃገራት ኣብ ሊብያ ነበር ጋሳን ሰላሚ ኣብ ሊብያ ዝካየድ ዘሎ ናይ ድሮን ኩናት ኣብ ዓለም እቲ ዝዓበየን ንህዝቢ እቲ ሃገር ኣብ መከራን ስቃይን ኣትዩ ካብ ዘሎ ከም ዝኾነ ገሊጾ ኣብ ሊብያ ን9 ዓመታት ዝቐጸለ ኩናት ሓድሕድ ደው ንምባል ንኹሎም ኣብቲ ግጭት ዝሳተፉ ዘለዉ ሓይልታት ዝግበር ናይ ኣጽዋር መሸጣ ይኹን ልግሲ ደው ክብል ብ19 ጥሪ 2020 ኣብ ከተማ በርሊን ጀርመን እኳ ኣብ ስምምዕነት ተበጽሐ ብሓያሎ ሃገራት ከም ዝተጣሕሰዩ ዝግለጽ ኣብ ልዕሊ እዚ ኣብ ሊብያ ሓያሎ ሃገራት ሓንቲ ነታ ካልእ ብምሕጋዝ ናይ ኢደ ዙር ኩናት ዘካይዳ ብምህላወን ጉዳይ ተሃገር ካብ ግዜ ናብ ግዜ እናተሓላለኸዩ ዝመጽእ ዘሎ ኣብ ሰሜናዊ ምብራቕ ጸቢብ ኩርናዕ ከባቢ ትሪፖሊ ዝርከብ ብውድብ ሕቡራት ሃገራት ዝድገፍ መንግስቲ ሃገራዊ ስምምዕ ብቱርክን ቀጠርን ወተሃደራዊ ገንዘባውን ሰብኣውን ሓገዝ ክግበረሉ ከሎ ንዝበዝሐ ክፋልቲ ሃገር ተቆጻጺሩ ዘሎ ሃገራዊ ሰራዊት ሊብያ ድማ ብሩስያ ግብፂ ጆርዳን ሕቡራት ኢማራት ዓረብን ስዑድ ዓረብን ተመሳሳሊ ሓገዝ ይግበረሎ ኣቐዲማ ቱርኪ ነቲ ስምምዕ ብምጥሓስ ብመንገዲ ምስጢራዊት መርከብ ቲ155 ዝዓይነተን ታንክታት መዳፍዕ ጸረ ነፈርቲ ኣጽዋር ዝጸዓና ድሩዓት መካይንን ካልእ ተፈንጀርትን ናብ ሊብያ ልኢኻ ነይራ ኣብቲ ኣብ ከተማ በርሊን ጀርመን ዝተኻየደ ናይቲ እገዳ ምኽታም ውዕል ወራስ ዓራት ኢማራት መሐመድ ቢን ዛይድን
ፕሬዚደንት ቱርኪ ረጀብ ጣይብ ኤርዶዋን ዝርከቦም ኩለን ተንክልቲ ወገናት ሊብያ ናይ ጾር ሓገዝ ዝገብራ ሃገራትን ካልኦት ተዓዘብትን ማለት ሩስያ፣ ግብጺ፣ ጆርዳን፣ ስዑድ ዓረብ፣ ሕቡራት ኢማራት ዓረብ፣ ቀጠር፣ ጀርመን፣ አልጀሪያ፣ ጣልያን፣ ፈረንሳ፣ ብሪጣንያ፣ ሕቡራት መንግስታት አሜሪካን ቻይናን ክታመን አንቢረናሉ ነይረን። ኣብ ሊብያ ዝካየድ ዘሎ ኩናት ሓድሕድ ደው ንምባል ወተሃደራዊ ናይ ጾር ሓገዝ ደው ብምባል ብኦቢልካ ድማ ነቲ ኩናት ሓድሕድ ንምህዳእ ብ19 ጥሪ ብቆንስል ባይቶ ጸጥታ ውድብ ሕቡራት ሃገራት ዝተነድፈ ውዕል እገዳ ጸዋር ኣብ ልዕሊ ኩሎም ወገናት ሓይልታት ሊብያ ተበይኑ ነይሩ። ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተርዝ ነቲ ጉዳይ አመልኪቱ ኣብ ዝሃቦ መግለጺ ኩለን ኣብ ጉዳይ ሊብያ ኢደን ዘእትዋ ዘለዋ ሃገራት ኢደን ክስሕባን ናብቲ ሃገር ኣጽዋር ካብ ምልኣኽ ክቁጠባን ተሰማሚዐን ኣለዋ። እዚ ድማ ኩናት ሓድሕድቲ ሃገር ንምህዳእ ዓቢ ተራ ክትጻወት ምዃኑ ገሊጹ ነይሩ። እንተኾነ ነቲ ውዕል ዳርጋ ኩለን እገዳ ጸዋር ዝኸተማ ሃገራት ኣይተኸተልኦን። ኣብ ጉዳይ ሊብያ ዝተገብረ ውዕላት ይኹን ምኹናናት ነቲ ሃገር ንኣሳት 9 ዓመታት ዝሓመሰ ኩናት ሓድሕድ ዛጊት ካህድኦ ኣይከኣለን። ኣቐዲሙ ፕሬዚደንት ቱርኪ ረጀብ ጣይብ ኤርዶዋን ሃገራዊ ባይቶ ሃገሩ ብድምፂ ኣሕሊፉ ብዝሃቦ ስልጣን መሰረት ብ2 ጥሪ 2020 ወተሃደራት ሃገሩ ናብ ሊብያ ከም ዝልእኽ ሓቢሩ ነይሩ። እንተኾነ ንሱ ናብ ቱርኪ 35 ወተሃደራት ሃገሩ ጥራይ ብምልኣኽ ዝተረፉ 2,000 ሶርያውያን ማለት አንጻር ብፕሬዚደንት ባሻር አልአሳድ ዝዋግኡ ዝነበሩ ብፍሪ ሲሪያን አርሚ ዝፍለጡ ዝነበሩ ዕጡቃት እዩ ናብቲ ሃገር ሊኢኹ ዘሎ። መቐናቐንቲ ቱርኪ ዝኾነት ግብፂ ብወገና ብፋይዝ ዝምራሕ መንግስቲ ሃገራዊ ስምምዕ ንትውልዲ ዓዲ መዓመር ቀዛፊ ዝኾነ ሲርትን ተቆጻጺሩ ሰራዊት ከም እትልእኽ ብምግላጻ ኣብ ሊብያ ኣብ መንጎ ቱርክን ግብፅን ቀጥታውን ተዘዋዋርን ኩናት ከይካየድ ስጋት ኣሎ። ኣብ ሊብያ ብተወሳኺ ጣልያን፣ ፈረንሳ፣ ጀርመንን ካልኦትን ነቲ ብፋይዝ አልሳራጅ ዝምራሕ መንግስቲ ሃገራዊ ስምምዕ ይሕግዛ ከም ዘለዋ እዩ ዝግለጽ። እዘን ሃገራት ዕላምአን ዋሕዚ ስደተኛታት ካብ ኣፍሪቃ ናብ ኤውሮጳ ንምዕጋት እኳ እንተኾነ ፈረንሳ ብኢዶ ዙር ንብማርሻል ከሊፋ ሓፍታር ዝምራሕ ሃገራዊ ሰራዊት ሊብያ ከም እትሕግዝ እውን ጥርጣር ኣሎ። ኢጣልያ ብወገና ንፋይዝ አልሳራጅ ካብ ምሕጋዝ ሓሊፋ ዋሕዚ ስደተኛታት ንምግታእ ኣብ መንጎ ክልቲኦም ወገናት ውዕል ሰላም ክኽተምያ ትትስፎ። ሩስያ ንመኽሰባ ክትብል ብመንገዲ ናይ ኣጽዋር ሸየጥቲ ናብ ጉዳይ ሊብያ ክትኣቱን ሓያሎ ዕሱባት ወተሃደራት ክትልእኽን ከላ ሕቡራት መንግስታት አሜሪካ ድማ ኣብቲ ሃገር እናሓየለ ይመጽእ ኣሎ ንእትብሎ ሕሉፍ ሃይማኖታዊ ጉጅለ ዳዕሽ ንምድምሳስ ብዝብል ኣብቲ ሃገር ወተሃደራዊ ስርሒታት ተካይድ ብምዃና ኩሉ ተደሚሩ ሊብያ ናብ ካልእቲ ሶርያ ከይትቕየር ስጋት ኣሎ። ሊብያ ኣብ ኣፍሪቃ ዝዓበየ ናይ ነዳድን ጋዝን ዕቑር ሃብቲ ኣለዋ። ኣብ ንግዲ ነዳድን ጋዝን ዓለም ድማ ዓብን ወሳንን ተራ ኣለዋ። እቲ ሃገር ቀንዲ መንገዲ ኣፍሪቃውያን ስደተኛታት ናብ ኤውሮጳ እያ። ኣብቲ ሃገር ንዓበየ ዝመጽእ ዘሎ እስላማዊ ዕጡቕ ዳዕሽ ንጎረቤት ሃገራት ጥራይ ዘይኮነ ንኤውሮጳውያን ሃገራት እውን ዓብ ስጋት እዩ። በዚ ድማ ኩለን ኣብ ላዕሊ ዝተጠቕሰ ሃገራት ነናይ ውልቀን ጥቕምን ስጋትን ክብላ ከምኡውን ኣብ ንሓድሕደን ዘሎ ድጉል ዘይምቅዳው ንምንጽብራቕ ብቐጥታን ብናይ ውክልና ወይ ኢደ ዙር ኩናት ኣብ ሊብያ የካይድ ኣለዋ። ኣብ ጉዳይ ሊብያ ቀንዲ ተዋሳኣይ ክኸውን ዝግብኦ ኣፍሪቃዊ ሕብረት ብሓያላን ሃገራት ዕድል ክንጸጎን ከሎ ዓረብ ሊግ እውን ብሰንኪ ናይ ኣባላቱ ሓድሕዳዊ ዘይምርዳእ ኣብቲ ጉዳይ ከምቲ ዝድለ ክዋሳእ ኣይከኣለን። ቅልውላው ሊብያ ኣብ 2011 ብምልዓዓል ህዝቢ ኣረብ ስፕሪንግ ጀሚሮ። ምልዓዓል ህዝቢ ስዒቡ ንመራሒ ሊብያ ነበር መዓመር ቀዛፊ ካብ ስልጣን ንምዕላው ሃገራዊ ናይ መሰጋገሪ ቆንስል ቆይሞ። እቲ ብዝተፈላለዩ ዕጡቃት ጉጅለታት ዝቆመ ቆንስል ብኔቶ ማለት ኪዳን ሃገራት ሰሜናዊ አትላንቲክ ዝምራሕ ኪዳን ሃገራት ተደጊፉ ብ20 ነሓሰ 2011 ንርእሰ ከተማ ትሪፖሊ ተቆጻጺሮ። እቲ ዕጡቕ ሓይሊ ብ20 ጥቅምቲ ማለት ድሕሪ 2 ወርሒ ኣብ መቦቆል ዓዱ ሲርትን ተዓቂቡ ዝነበረ መዓመር ጋዳፊ ብምቕታል ምልእቲ ሊብያ ከም ዝተቆጻጸረ ይዝከር። እንተኾነ ድሕሪ ውድቀት መዓመር ቀዛፊ ዝተመስረቱ ዝተፈላለዩ መንግስታት ነቲ ብዝተፈላለዩ ዕጡቃት ቆይሙ ዝነበረ ሰራዊት ሃገራዊ መሰጋገሪ ቆንስል ኣብ ሓደ ከም ጽዎ ብዘይምኽኣሎም ሊብያ ናብ ዝተፈላለዩ ዕጡቃት ዝቆጻጸርዋ ውድቕቲ ሃገር ተቐይራ። እቲ መሰጋገሪ ቆንስል ኩሎም ዕጡቃት ኣብ ትሕቲ ሚኒስትር ምክልኻል ተጠርኒፎም ደመወዝተኛታት ክኾኑ እኳ እንተሓተተ ገሊኦም ናብ ሕሉፋት ሃይማኖተኛታት፣ ገሊኦም ናብ ዓቀብቲ ንጋዳፊ ዘውደቐ ሰውራ፣ ገሊኦም ሊበራላውያን፣ ገሊኦም ናብ ዓመፅቲ ዝተቐይሩ ብምንባሮም ክሰማምዑ ኣይከኣሉን።
ኣብታ ሃገር ኣብ 2014 ዝተኻየደ ውሕዳት 18 ሚታዊት ካብ ከድምፁ ዝኽእሉ ኣህዛብ ጥራይ ዝተሳተፍዎ ምርጫ ወከልቲ ህዝቢ ክምረፁ እንከለዉ ንማርሻል ከሊፋ ሓፍታር ላዕለዋይ ኣዛዚ ሰራዊት ሊብያ ክኸውን መሪፆሞ ትሪፖሊ ብእስላማውያን ዕጡቃት ሓይልታት ተታሒዛ ስለ ዝነበረት ቤት ጽሕፈቱ ናብ ቶብሩክ ትበሃል ከተማ ኣግዒዝዎ እንተኾነ እቲ ምርጫ ብላዕለዋይ ቤት ፍርድን መንግስቲ ሃገራዊ ስምምዕን ተነፂጉ ድማ ነቲ ግጭት ኣጋዲድዎ ክሳብ ዕለተ ሎሚ እውን ክፍታሕ ኣይከኣለን ሕማም ፖሊዮ ኣብ ኣፍሪቃ ነበረያ ነበረ ኮይኑ ሙሉእ ብሙሉእ ጠፊኡ ኣብ መጀመርታ 1990 ዓመታዊ 75,000 ህጻናት ኣህጉር ኣፍሪቃ ዘሰንክል ዝነበረ ሕማም ፖሊዮ ኣብዚ ሕጂ እዋን ካብታ ኣህጉር ፈጺሙ ከም ዝተኣለ ውድብ ጥዕና ዓለም ብ25 ነሓሰ ኣብ ዘውፅኦ መግለጺ ሓቢሩ ካብ 2016 ንድሓር ኣብ ኣህጉር ኣፍሪቃ ዝኾነ ይኹን ሓድሽ ልኹፍ ሕማም ፖሊዮ ከም ዘይተመዝገበን ኣብ ምጥፋእ ፖሊዮ ኣብ ኣፍሪቃ እታ ዝድሓረት ናይጀርያ ክትከውን ከላ ናይ መወዳእታ ሕሙም ኣብ 2016 ከም ዘመዝገበትን ቅድሚ ናይጀርያ ኣብ ሶማልያ ዞባ ፑንትላንድ ኣብ 2014 እቲ ሕማም ተራእዩ ከም ዝነበረ ተገሊጹ ዳይሬክተር ጀነራል ውድብ ጥዕና ዓለም ዶክተር ቴድሮስ ኣድሓኖም ገብረየሱስ ምስ ሓደ ካልኣይ ብምዃን ብውልቁ ኣብ ኣልጀዚራ ኣብ ዝፀሓፎ ዓምዲ ፖሊዮ ንምጥፋእ ኣብ ኣህጉር ኣፍሪቃ ነፍሲ ወከፍ ህፃን ብኣፍ ዝውሰድ ናይ ነጠብጣብ ክታበት ከም ዝወስድ ከም ዝተገብረ ፖሊዮ ብምጥፋእ ኣብ ኣፍሪቃ ዝተመዝገበ ዓወት ኣብ ታሪክ እታ ኣህጉርን ዓለምን ሓደ ካብ ዝዓበዩ ፍርዕዮ ኣብ ታሪክ ሕክምና ወዲ ሰብ ከም ዝኾነ እቲ ሕማም ኣብ ናይ ታሪክ መጽሓፍቲ ሰፊሩ ወግዒ ክኸውን ምዃኑ ሓቢሩ ፖሊዮ ካብ ናይጀርያ ንኸይጠፍእ ቀንዲ ዕንቅፋት ዝነበረ ሕሉፍ ሃይማኖታዊ ዕጡቕ ቦኮ ሓራም ተቆጻጺርዎ ዝነበረ ቦታታት ብቐሊሉ ክብጻሕ ብዘይምኽኣሉን እቲ ዕጡቕ ሓይሊ ኣብ ልዕሊ ሰራሕተኛታት ክታበት ፖሊዮ መጥቃዕትታት ይካየድ ብምንባሩን እዩ ኣብ ናይጀርያ ብተወሳኺ ካኑ ኣብ ዝተባሃለት ዞባ ብፍላይ ክታበት ፖሊዮ ከይንወልድን ከይንፋርን ዝዓግት እዩ ኣሜሪካ ኮነኢላ ከተጽንተና ዝመሃዘቶ እዩ ዝብል ወረ ተናፊሱ ብምንባሩ ሓያሎ ህጻናት ዛጊት ከይተኸትቡ ጸኒሖም ኣብዚ ሕጂ እዋን ሕማም ፖሊዮ ኣብ ኣፍጋኒስታንን ፓኪስታንን ጥራዩ ተሓፂሩ ዘሎ በዚ ምኽንያት ፖሊዮ ተላብዓይ ብምዃኑ ካብዘን ሃገራት እውን ጠቕሊሉ ከይጠፍአ ዝኾነት ሃገር ፖሊዮ ጥፊኤላ ክትዛነ ከም ዘይትኽእል ይግለጽ ሕማም ፖሊዮ ካብ ቅድመ ታሪክ ኣብ ናይ ግብፂ ፈርዖናውያን ብመልክዕ ቅብኣን ቅርፃን ተመዝጊቡ ብምህላው እቲ ሕማም ካብ ጥንቲ ካብ ቅድሚ 3000 ቅድሚ ልደተ ክርስቶስ ከም ዝነበረ መዛግብቲ ታሪክ ይሕብሩ ሕማም ፖሊዮ ዝያዳ ክላባዕ ዝጀመረ ኣብ መወዳእታ 19 ክፍለ ዘመን ከምኡውን ኣብ መፋርቕ 20 ክፍለ ዘመን ማለት ኣብ 1950ታት ኣብ ሕብራት መንግስታት ኣሜሪካን ካናዳን ድሒሩ ድማ ኣብ ኤውሮጳ ክረአ ጀሚሩ ሕማም ፖሊዮ ስነ ፍልጠታዊ ስሙ ፖሊዮሚሊትስ ኮይኑ ብፖሊዮ ቫይረስ ብመንገዲ ረሳሕ ማይ ናብ ዝተማይ ዝሕወስ ቀልቀልን ምራቕን እዩ ዝያዳ ዘላባዕ ቫይረስ ፖሊዮ ዝያዳ ንህፃናት ትሕቲ 5 ዓመት ከጥቃዕ እንከሎ ረስኒ ድኻም ኣካላት ቃንዛ ርእሲ ቃንዛ ክሳድን መሓውራትን ከምኡውን ተምላስ ይኸትል እቲ ሕማም ምስ ዝብርትዕ ድማ ዕትብቲ ዓንዲ ሕቆን ሓንጎልን ከምኡውን ስርዓተ መትኒ ይትንክፍ ከምኡውን ንሳምብኡ የማህምን ሓደ ካብ 200 ብሕማም ፖሊዮ ዝተታሕዙ ሰባት ገለ ክፋል ኣካላቶም ክለምሱን ከለዉ 10 ሚእታዊት ካብቶም ዝለምሱ ድማ ሳምብኦሙን ስለ ዝለምስ ይሞቱ ፖሊዮ መልመስቲ ዘስዕብ ንዕትብቲ ዓንዲ ሕቆን ሓንጎልን ምስ ዝትንክፍ ክኸውን ከሎ ቫይረስ ፖሊዮ ነዚ ክፍሊ ኣካላት ምስ ዝትንክፎ ካብን ናብን መልእኽቲ ዘመሓላልፍ ስርዓተ መትኒ ካብ ስራሕ ደው ይብል እሞ እቲ ግቡእ መልእኽቲ ዘይበፅሖ ክፋል ኣካላት ይምህመንን ጨዋዳ ድማ ካብ ምምዕባል ይድስከል ሕማም ፖሊዮ ዛጊት ዝኾነ መድሃኒት የብሎን ኣቐዲምካ ንምክልኻሉን ካብ ሰብ ናብ ሰብ ከይመሓላለፍ ንምዕጋቱን ግን ክታበት ብምውሳድ ስርዓተ ምክልኻል ኣካላት ብምሕያል ምክልኻሉ ይከኣል እዚ ክታበት ኣብ 1952 ብዶክተር ዮናስ ሳልክ ክርከብ እንከሎ ኣብ 1961 ብኣልበር ሳቢን ናብ ብኣፍ ዝውሰድ ነጠብጣብ ክታበት ማዕቢሉ ብመሰረት ፀብፃብ ውድብ ጥዕና ዓለም ኤርትራ ኣብ 2006 ካብ ሕማም ፖሊዮ ነፃ ኮይና ሰሜንን ደቡብን ኣህጉራት ኣሜሪካ ኣብ 1994 ኤውሮጳ ኣብ 2002 ምብራቅ ኤስያ ከምኡውን ኣውስትራልያን ኒውዚላንድን ኣብ 2000 ደቡብ ኤስያ ኣብ 2011 ማእከላይ ምብራቅ ብዘይካ ሶርያ ኣብ 2011 ካብ ሕማም ፖሊዮ ነፃ ኮይኑ ተወሳኺ ዜና ባንክሲ ተሰቲሩ ዝነበር ብሕቡእ ስነ ጥበባዊ ስርሑ ዘካይድ መን ምዃኑ ዛጊት ናብ ህዝቢ ዘይተቃልዐ ውሪ ምስጢራዊ እንግሊዛዊ ናይ ጎደና ቀባኢ ተቃላሳይ ፖለቲካዊ ለውጥን ናይ ፊልም ዳይሬክተርን እዩ ባንክሲ ፖለቲካውን ማሕበራውን ርእይቱን ተቃውሞን ንምግላጽ ኣብ ዝተፈላለየ ኩርናዓት ዓለም ብምዛር ኣብ ጎደናታት መናድቕ ቢንቶታት ህንጻታትን ካልእን ብመልክዕ ቅብኣ ስምዒቱ ዘንጸባርቕ ኣርቲስት እዩ
ቅብኣታት ባንክሲ መብዛሕትኡ ግዜ ንፍቕሪ ሰላም ፖለቲካን ማሕበራዊ ለውጥን ዘንጸባርቑ ኮይኖም ብሓያሎ ሰባት ኣድናቆት ክረክብ እንከሎ ብገለ ድማ ትርጉም ከም ዘይብሉ ፀያቕን መበላሸዊ መንደቕን ይርአ ቅብኣታቱ ብመልክዕ ካንቫስ ካርተሊናን ካልእን ተዳልዩ ድማ ሚልዮናት ዶላራት ኣታዊ ይረክብ ባንክሲ ስነ ጥበባዊ ስርሑ ኣብ ዝርግሓሉ እዋን ብማዕከናት ዜና ዓለም ሓያሎ ናይ ሸፈነ ኣቓልቦዩ ዝረክብ ኣብ ዝሓለፈ ቅንያት ግን ባንክሲ ዝመወላ መርከብ ካብ ኣፍሪቃ ተበጊሶም ናብ ኤውሮጳ ክበጽሑ ንዝፍትኑ ስደተኛታት ንምድሓን ናብ ማእከላይ ባሕሪ ብምውፋራ መዛረቢት ኮይና ቀንያ ባንክሲ እታ መርከብ ካብ ክፍሊ ጉምሩክ ሃገረ ፈረንሳ ዝዓደጋ ኮይና ጽገሬዳዊ ሕብሪ ብምልካይ ምስ ወለንተኛታት ተቓልስቲ ሰብኣዊ መሰላት ብምውሃድ ኣብ ማእከላይ ባሕሪ ናይ ስደተኛታት ደሊኻ ድሕን ስርሓ ጀሚራላ እታ ብስም ኡሪት ተቃላሲ ሸቕለት ኣልቦነት ዝነበረት እሞ ድሒራ ቃልሳ ናብ ፋሉልነት ማለት ናርቺስ ዘሰጋገረት ሉዊዝ ሚሸል ዝተሰሜት መርከብ ድሮ ኣስታት 200 ስደተኛታት ኣድሒና ከም ዘላ ማዕከናት ዜና ዓለም ሓቢረን መርከብ ሉዊዝ ሚሸል ኣብ ከባቢ ገማግም ሊብያ ብምኻድ ነቶም 200 ስደተኛታት ኣድሒናቶም ከም ዘላን ኣብዚ ሕጂ እዋን ኣብ ወደባት ከተማታት ኤውሮጳ ክትዕሸግ ፍቓድ ክትሓትት ከም ዝኾነት ፍቓድ እንተዘይረኺባውን ሕጊ ብምጥሓስ ኣብ ይቐርበን ኒውዝ በለቶ ወደብ ክትጽጋዕ ምዃና ተፈሊጦ ሬድዮ ኤረና ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ ንለሙን ከምቲ ልሙድ ንዓኹም ይኸውን እዩ ዝብል ናይ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ቬኑስ ጸሓፊ ሚካኤል ገብረ ህይወት ስፍራ ተኽልቲዩ ግሩም መናፈሻ ኣብዚ ቦታ መጽየ ዘስተንትን ዝናፈስ ከምኡውን ዘንብብ ፊዮሪታት ዝምስላ ጐራዙ ነዚ መናፈሻ ድምቀት ወሲኸናሉ ኣለዋ ብሕቲ ኢለ ዘንብበሉ ምቹእ ቦታ እናናደኹ ብስሕበት ሓይሊ ሰሓቕ ናይ ሓንቲ ጐርዞ ሃንደበት ተመሲጠ ተጨውየ ኩለንትና ቓልቦይ ጨውያቶ ኣብ ዙርያይ ዘለዉ ሰባት እውን ብሰሓቓ ጉንቦ ክሳዱ ዘይጠወየላ የለን እዚ ኹሉ ሰሓቕ ኣብ እዝና ኣትዩ ብዘሎ ገመድ መስምዕ ሰኒኣያ ተንጐድጉደ ዘላ ከምዚ ገይሩ ዘሰሓቓ ኣፍቃሪያ ክኸውን ኣለዎ ኣይመስለንን መሓዛኣ እውን ክትከውን ትኽእል እያ ውነይን ታሕተ ውነይን ብማዕረያ ኣካቲዐዮም ዘይቀርባኸ ወሲነ ንስኸ ትመስሊ ጽብቕቲ ሰላም እንተበልኩ ኸይ እንታይ ክብለኒ ኢሉ ሓንቲ ግዜ እባ ካዕካዕ ኢል ክስሓቕለይ ደርጉ ሓቶ ሰሓቓ ምላሽ ናይ ሕቶይ ድዩ ወላስ ዝረባዩ ኣስሒቕዋ ዝገወናኣ በዚ ኮይኑ በቲ ግን ስሒቓትለይ ኣላ ነፃ ሰብ ኢኻ ትመስል ገመድ መስምዕ ድምፂ ካብ ጉንዲ እዝና እናጐተተት መሊሳትለይ ንስኻ ኸኣ ሰሓቒት ሰላምታ ተለዋዊጥና ብዘይ ስክፍታ ኣብዛ ጐና ኮፍ ኢለ ኣለኹ ናብ ዋዒ ዝኸደ ሕውስ ባህር ከም ዘለዋ ኣጋውላ ይምስክር ንፋስ ፍሽኽትኣ ብፍሽኽታ ተሰኒዩ ፍሽኽ ፍሽኽ ይብል ኣሎ ምጩውቲ ጐርዘያ ኣጅቦ ዝመስል ስሙር ደርግስን ኣለዋ ብጸጋማይ ወገን ምዕጉርታ ንጽባቐያ ዘራጐደት ጠንባቕ ኣላታ ከተጽብቐላ እነሻዕ ፍሽኽ እንክትብል
نصبغيات خلعو زغل في الشخطة أبخدي عيمو في الشخطة خي نرقع طباب حاولت سحاق فقاقتا يسمسكر حاولتي يايقو ملكن كتزارب معاتي غاد مسل صحافة ديخا ما يكون التمرامار سحاقن في الشخطانية سحاق كم سمعو كي نمرمريك حق زاني محساب كغربكو سينا كعكع بالليز بالكو خا موياسر حيس لزا قددني اي مثلا توازي يا كت كقللو في الشخطاي في الليانيو سمور درقسنا في الشخطا قلعيو بفي الشخطا أنا بداتني في الشخطا أفزي يخدن الرقيق دالا مخانو كابزا قرزو تغنزيبه حنصاب صنحاني كاب قرني تنسيا هنهم بعيني للدحريات السيئة تخلص سبنتا خرئي عد الرخيبة شط زبالة سرع قرص سبنتا بحكم سايسونيحو تقري ما تسأليم سعدا شرات زلوت هايت نايلا علي سعدا ماليا نصبغا زسني خدان لبيس الله صغرا بمتحز صغري بفليك قديات حيزاتو أب قدمينا خبز نبري أقوم عنبابا صغريدا قنطيبا حمامنا عنبابا لني زقنطبت عنبابا أب سلفي جيرات اللي سعدا زحبر عنبابا من سعدا في شختها دسي لني سعدا زغنا قاطاميو واو يغني لي مو عنبابا خبكون كسي ولا عليبه زخوني سئن نخون مس انت سأنكو مؤشتا شتو انت سأنكو صباقيو هورا خانس هلبي امونغو رطريطاتني خيتخيد كمست علني ازم صحفتي طعمات مصصتيهم افها بايدنا شفنت ناب حفرت زخده في الشخطه فنيا اب عنبابا خميخه أنا بعنبابا صللتي بعنبابا سحاقا 5 شوخ دخدرقو حلا بدمص قلبو بوشت أيزبل كويو أنا خا بفقر عنبابا كينو زغال نسيتي عنبابا صنبلالي نعي أتن 3 عنباباتاتين أي تردأنن كساب لمي عنبابا مخانكي تردأكن كن إلب بخمز منيك ما جمرق صنيا حراي نزن 3 عنباباتات كازت أساسرن نزرخبن انتايو أبزري عنبابا ختواقع باهز بلا كمستبهل الله نبعلاس زي عنبابان دا الله ورحاو تقيات قولن سيتي قول عنبابا مخانايز مسكر تخل عنباباون دحر تقازلو مقانيا عنبابات تخون صنبلالي اتبرر عنبابايا 3 عنباباتات دو ترخيبا 3 ماراخ زخونة صباق اللوان كل بهقان يمنين نخلو بمعري مارخا يسحبا حد عينت كنكن حاليوت فقروني تلبا تأمرتي كلنتنا فقري دمايين يقرمي ورحاو تسقيات كم حماق بحرياو تعدلت قولن سيتي أبز قصارلو قولن سيتي كم رقاف قصر ترقيسا حاسيرها بتخلل زل العالم كم زا عينت أتنا بمونانكا أدني غيكا حقوست ديغي كينو مقارجة صحاها زي مسحاق كم زلو زكيريت وكيسيا كمون أتبدأ لان في شختان زسنا حقوس نوشت أوت أموان زي ما حقوس نزف أمك خون خاليو صبغت حتى ولا كا من قد يكون حنتو خني برقت صبغ سمعيتي سمعني يلو بوب مارلي من لاش نيحطو خا بتقصب بوب مارلي على الشو كان يمسلان زنبران زلاتون ناي زي ما حقوس هيوات بفشغتا 5 سعرو آثم بهات اللي ننكسا أصدو منكسا أسك قاب زكي بزقات أمخا ماي فلما تقابازي تيغي زرباق بجاس حيقوا مسا شنع قبل تقبلاتو
ጎን ንጎኒ ብጥዑም ንፋስ ተሰኒና ንንቀሳቀስ ኣለና መጽሓፍ ሒዝካ ኢኻ ትዛወር ከመይ ዓይነት መጽሓፍ እያ Men are from Mars Women are from Venus ትብል ናይ ኣሜሪካዊ ደራሲ ጆን ግራይ PhD በለዝቲ መጽሓፍ እያ ወዲ ተባዕታይ ንውሽጣዊ ስራሕ ጓል ኣንስተይቲ ተንቢቡ ንኽርዳእ ትሕግዝ ከምኡውን ኣብ ዝምድና ዝፍጠር ልሙድ ፀገም ኣብ መፍታሕን ብሉፅ ፍቕራዊ ዝምድና ንኽህልወካ ትድርኽን መጽሓፍ እያ ንስኺ መሰልትኺ ካብ ጥንታዊት ግሪክ ከም ናይ ፍቕሪ ጽባቐ ተምሳሌት ኣምላኽ ተባሂላ ካብ እትግለጽ ፕላኔት ይኽን መጺቕን ኣቐቢልያ ቁርብ ገጻት ገማጢላ መሊሳትለይ ኣንብበለይ ባ ከም ብበላ ሓቲታትኒ ኣንብበኒ ዝበሃል ፍሽኽ ኢለ ጠሚት እያ ሕፍረት ግድገይረላ ቁልዕ ጸጺላ ኣብ ትሕቲ ገረብ ኮፍ ኢለ ክንብበላ ኮፍ መበልያ ጣዒመ ሕቖና ኣብ ገረብ ተጐዝጒዝናዮ ምቹእ ጉዝጓዝ ገረብ ኣናብባያ ዓጀባን ግዲ ኾይኑስ ኣብ መንጎ ንባበይ ዕሽሽ ኢላ ብንፋስ ሰማይ ተሓዚሉ ዝስዕስዕ ዝነበረ ጨንፈር ገረብ ኣንቃሪራ ትጥምቶላ ብኻ ልቢ ኣንጠልጣሊ ልቢ ወለድ መጽሓፍ ሒዘ መጽ ብልቢ ወለድ መጽሓፍ ልባ ክሰልባ ተቐጂልኒ ልባ እንተዘይሰለብኩን ኣቓልቦኣ ማእኸለን ነይሩ ግዳብ ተፈጥሮ ተሳዒረ ተፈጥሮ ልባ ሰሊብዋ የግዲ ንባበይ ኣቋሪፀ ተጸምቢረያ ሹሹታ ንፋሳት ኣውታራት ቅኔ ተፈጥሮ እዮም ደስ ክብለካምሽ ተመሲጣ ህይወት ናይ ልባ ምስጢር ዘዚመላ በዓል ቅኔ ምስትስእን ናይ ኣእምሮኣ ሓሳብ ዝፀውየላ ፈላስፋ ትደሊ ኣግራብ እኮ ምድሪን ሰማይ ዝፀሓፈቶ ናይ ፍቕሪ ቐንየን ደብዳቤታትን እዮም ንሕና ግን ኣግራብ ቆሪፅና ወረቐት ብምስራሕ ባዶነትና ነስፍረሎም ይብል ኸሊል ጅብራን ኣብ ግጥምታቱ ንተምሳጣ ብናይ ጅብራን ጥቕሳዊ ግጥሚ ያራጉደላ እዛ ናይ ጅብራን ጥቕሲ ደስ ኢላትኒ ናይ ልበይ ምስጢር ዘዚመለይ ይደሊ ኣለኹ ድልው ዲኻ ዝምሕር ቀታሊ ቀስቲ ፍሽኽትኣ ንልበይ ክትንክፍ ተፈለጠኒ ኣዘራርባኣ ቅኔኣዊ ውስጥ ዘለዎ ክሓስበሉ እየ ጽበቕቲ ክሓስበሉ ዘይኮነስ ዓይነይ እውን ከይሓሰኹ ቅበሎ ዘለኒ ሕቶ እዩ ግዳ እዚ ኩሉ ተረፍ ሓጐሰ እዩ ክሓስበሉ ኣቢሉኒ ሰዓታትና ኣኺሉ ቁፅሪ ቴሌፎን ተለዋዊጥና እንፈላለ ኣለና ኣመስጊነያ ኣመስጊናትኒ ተመሳጊና ገና ካብ ዙርያ ኸይረሓቕኩ ፀዊዓትኒ ስመይ እኮ ይሓተትካንን ካበይ ከም ዝመጻኺ ይጠፍአክ ድዩ መንገዲ እናቐጸልኩ መሊሰላ ኣንቢበ ንዘይጸገብክዋ ቬኑስ ሬድዮ ኤረና ድሕሪ ዕዉት ሰብኣይ ንፍዕቲ ሰበይትላ ጸሓፊት ዮሃና ኣስማት ነዛ ባህላ ብርገጽ ብተደጋጋሚ ሰሚዕና የለና ምናልባት ኣብዚ ግዜና ግዜ ማዕርነትን ብግብሪ ተኸፋልነትን ግዚኡ ዝሓለፈዋ ባህላ እዩ ክንብሎ ንኽእል ኢና እንተኾነ ግን ኩልና ንሰማምዓሉ ሓቂ እዩ ዘይንሰማምዓሉ ክንህልውን ንኽእል ንኸውን እዚ ባህላ ኩሉ ግዜ ሓቂ እዩ ማለት እውን ስለ ዘይኮነ ዝኾነ ሰብ ብናይ ገዛእ ርእሱ ተበግሶ ብልሕን ጻዕርን ናብ ዝለዓለ ደረጃ ክበጽሕ ይኽእል እዩ እቲ ዝያዳ ዕዉት ዝኸውን ግና እቲ ንሓሳባት ጉዕዞ መንገዲ ዓወቱን ምስ ሰባት ዝካፈል እዩ መኻፈልቱ ኸዓ እንተስ ወላዲቱ እንተስ በዓልቲ ቤቱ ኮታስ ጓል ኣንስተይቲ እንተኾይና ብሉፅ ዓወት ክኾነሉ ናይ ዘሎ ዕድል ዓብዪ እዩ ምኽንያቱ ብሉፅ ምኽሪ ካብ ጓል ኣንስተይቲ ስለ ዝርከብ
أت مخنيات كال زيكونه قالن سيتي لعلو ارتبعتها يا محبراوي هيوات بعب درجات واسئن مس كبابيان صبوق زمد الناس لزلوانيو بزخونه نزا نزي الترتع زان تاسكن كافل أبحر عديو كلهم تم هزبت عكيبهم نابتي بزح ورق إيا اللوز بالعد خيدو نتورك إيه بزي سقم ناب عدو زمزو سبعي مرحنا يتعد خون تسمام عمو كلهم بقلبات كلاس مومن بالحيارة سومن زعمنوخا نتورك إن ممسا وفرو هي قداس كلهم زوفرو يتعوتن قال يوم بنوحات من قد تسنيفهم قال يوم تميتن سمئن متصوار سئينهم قالن كا أبقو عزوهم كترانن كالع انكفاتاتنا قات إموهم كي تعوتوا ترائيدهم نبعدهم تملسو كابزم كلهم قن حادة تعويتوس دحر قزي وارقوا بقدقو سعينو نعدو أتودا كل هزب دما ناتقرمن ناتحوسن بجبجبان عللتان تقبلو كلهم تم فتينهم زفشلو سبق لازمنا رأسنينا بحالتن كالوتن كا نمستيرو خفلتو أمنا هرر بلو أمهنغو تعللتان وخعتان كا دقاقي موم كنقروهم يحطوون برو أبدا باباي تسغيلوها مستير عاوتيك تفلتو تدلي لهم إلو دحر محتات كاتسيلو منالباتنا عاي جيقنا فلوي زدن فترات النابلكم تدنقون تموقسنن تهلو يقوم بمبال دحر زغل عوات حدا عب حيلي خمزلو بمحبار اتمستيرنا يتحيلها بعالت بيتو مخوانا نقرام نسمعو خلمكا كدنا قرون كدنسوا من جمرة نبين خان دي هايدكا بينها تمليسكا بعالت بيتكا مسانا يسانيها مسانا تقبلك هازلا بلوا نتس عبزانتاو سمعو خاتها وخو اتعود سباي نهنت إنت توم هزبي تعذبو بغط تايو نابتزانتا أتيو نسو زغانا نجر كجبر انكو زما خراسب بعالت بيت مخانا بمحبار نابزقو عزوخ بقس نكولون كموترو مس بعالت بيتو خمز مخارن حبرا بعالت بيتي اتزقاشو مقاشا أزيرو حق مخانو مسفلتات أبتحيق ملتسن الزخل زر اللسنك واسيرا فانوتني أب نفس وكف زحالفهم عادتات قاشا خي مثلن بقليلو خي مزمزن مأنتون ما مستلك عادي زخدون واستفلالي الباسات المساسل سفيات دالوت اللي بزح مخرج دحر مهابكا لك أخاب قزاق وزن كلغو ما انت بقليلو تسفا غي قورتسن كاب علاماي كي قونا دبن بأخذت أمامني نأخذ ورس جيقناون أما هسقنا يالو كتبل بمبسار نعاي نعان زي كونس انت اللي نتقينا زي تولده ودنا إلو انكسار كم زلن بمحلان ملوء تسفاسني غفانوتني بالوم اتتأكيب زنبر هزبي بتزانتا تمسيتون ببلحنا تحساسبان بعالت بيتونا تقرمن إنا دنقن فحت كي بلا بسمونا يسمعون برا قصنا خاء اتزاقر مقن بعوت مملاسي رقص غيراتوس من قدي نتغداون تي حاسس مسبلكو أما أكلو قداد بالله كدانن بزح لمينن رخبكو مسوخ حاندج رام ورقات هبتا ورقات أزب الله كدانن لمينن كنت من لسن كلها يهات تكاملو دحر مبال أما قدها خطرت من انت غير أخبا نت بالله كداون تتخدنو قبل قلت يا وارق دما نت لمين أفسسو زبل صحف كان برا بمبالكا سالاخم مزقبرات أما قد يزز رخبو خطارو قدفو نزس لمين شكيتو زنابر دخايو إلوم نحلفو نبز عودكم زبقعاتو مسكرة سنيحوغا نتقعزو أنا بإقري دا خيدي ينبر بامرو مسايكيدو استعوتس ناي بعالت بيتايو كبل مدارقو زازممو نبعالت بيتو خابت مأكل هزب سقويعو نبت مدرخ بمدياب دما حاوي فسع ما
كل سبكا بحبنا نبعيات أفعالهم موخة كلنا دك نستيان وخندك تبعتيو كابزانتا انتينا نردا أبززانتا بلحن حيلين قوالن سيتتراي كنا نرئينا انتايدا إذا كل التسبعين سبيتن كابزلوم عبي بلجا كاب حق أنيا فقرز بقاس بلوز مردا من دقاقافن كبرتن كمزلو ميو نمخر متأمتنا شلل النبل نناقس زني زين هب انت داوخينا مو كم يقبلنا إنا نحايلينا يتحسبات كنستوعللون كنتك أمولون نخال أزي أبدأك نستيان دك تبعتين كيبلنا بحبار كنت فوق زلنا قالو تاو بحري زمدنا دم عيو بفلاي كادك تبعتيو نبل حنا تحسسبان بعلت بيتهم أقليلهم كريقوا خمزي بلهم التزخاخر بالاستزان تخايا صحافيت يوهانا أسمات راديو إيرنا ناتا دمت إيرتراويان فتوات تغتاتلت مدبنا بزغرمنا لكم تحستوا عاقبكم من تزانيكم كتكونوا تستفنا قبرنا نايلهم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويوان قربالكم تلليوات صحفات مزلو بتلمون دادراشانا نابريدي إيرنا @gmail.com وي راديو إيرنا @yahoo.com لكم لأخلنا كبتحنا أيو بتوسخونا فيسبوك تسفيت يوهانس بموبال أبناي مل اختصاص أنك تقدر فلاي كم تقولوا كزخاخركم دالي بسترف هبز مس ربع أبت مساسال ساعتين بستفليت حسن كسبنا الراخب تطعمو مس راديو إيرنا عبز مدبزي لمحبراوي هيوت زنصبارقو صحفات قتمتات درستاتن وازاتاتن زغرب خوينم عب هيوت نزقاتمو صقماتنا فتاتحو من عمل خاختانا معلتاوي هيوتنا تذكروتات نسنتن كالي نعطمامتانا بولكاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو إيرنا زخبركم تختاتلتنا نزس عزي تراليوز نبرة حفشاوي مدبات راديو إيرنا بأوقات قرنيا أبسفت إمولا راديو إيرنا